ኣብዚ ዘመን እዚ ዓሻ ጓል ኣንስተይቲ ንብላ እንታይ ዓይነት መለለይታት ወይ ጠባያት ኣለዎ? ሕጂ ዘለናዮ ዘመን ወይ እዚ ግዜ ደቂ ኣንስትዮ ጽቡቕ ዝበሃሉ ዕድላት ሒዙ መጽኡ እዩ። ስለዚ እዞም ዕድላት ከመይ ክትጥቀም ከም ዘለዋ ዘይትፈልጥ ጓል ኣንስተይቲ ዓሻ ጓል ኣንስተይቲ ንብላ። እዛ ዓሻ ጓል ኣንስተይቲ ብዝተፈላለዩ ጠባያት ወይ መለለይታት ተንጸባርቕ። ንሎማዓንቲ ኣብዚ ቪድዮ ናይ ዓሻ ጓል ኣንስተይቲ ጠባያት ዝኾኑ 5 ጠባያት ክንርኢ ኢና። ነዚ ቪድዮ ላይክ ብምግባር ይጀምሩ። ነዚ መሃራይ ቻነል ሓደሽቲ እንትኾንኩም ከዓ ሳብስክራይብ ብምግባር ኣባል ስድራ ቤትና ይኹኑ። ዝኾነት ጓል ኣንስተይቲ ዓሻ ጓል ኣንስተይቲ ክትከውን ብፍጹም ኣይትደልን። ይኹን እምበር ብሓደን ብኽልተን ብልዕሊኡን ፈሊጣ ይኹን ዘይፈለጠት ዓሻ ጓል ኣንስተይቲ ትገብሮም ተግባራት ትገብር። ካብ ዝኾነ ዓይነት ሰብ ንላዕሊ ዓሻ ንብላ ጓል ኣንስተይቲ እንታይ ትገብር እያ? ሕጂ ናብዞም 5 ጠባያት ንእቶ። ናይ መጀመርያ ናይ ዓሻ ጓል ኣንስተይቲ ጠባይ ጽባቐኣ ኣብ ግደማዊ ወይ ደጋዊ ነገራት እተመሰረተት ጓል ኣንስተይቲ። ጽባቐ ብውሽጣውን ብደጋውን ይግለጽ። ይኹን እምበር ቫልዩ ዘለዎ ጽባቐ ኣየናይ ኢልካ ንምፍላይ ጥበብ ይሓትት። ስለዚ ዓሻ ጓል ኣንስተይቲ ጽባቐኣ ኣብ ደጋዊ ትምስርት ወይ እትገብር እያ። እዚ ማለት ከዓ ብኣኳሓሓላኣ ብትኽደኖም ክዳውንቲ ኣብ ኣካላታ ብትልኽዮም ነገራት ናይ ባዕላ ዋጋ ልዕል ከተብል ትደሊ። ይኹን እምበር እትሰዓረሉ በዚ መንገዲ ትረኽቦ ቃል ወንበር ክብሪ ዘይምዃኑ እዩ። ክብሪ ዝወሃባ ጓል ኣንስተይቲ ውሽጣዊኣ ዘጸበቐት ጓል ኣንስተይቲ እያ። ናይ ደጋዊ ነገራት ኣይትፃወቑ ማለትና ግን ኣይኮነን። ግናኸ ብኣእምሮኣ ረዚኑ ዝረኣያ ከምኡውን ዓብይ ዋጋ ትህቦ ደጋዊ እንተኾይኑ ብጣዕሚ ተጋግያ ኣላ። ኣብዛ ንነብረላ ዘለና መሬት ጓል ኣንስተይቲ ካብ ቀደም ጀሚሩ ናይ ጽባቐ መግለፂ እያ። ጽባቐ ንጓል ኣንስተይቲ ሓድሽ ነገር ኣይኮነን። ብኣከባቢኣ እውን ብዙሓት ሰባት ይእከቡ። ስለዚ ንባዕላ ተቕንዕ በላሕ ጓል ኣንስተይቲ እዚ ብምግንዛብ ንውሽጣ ንጠባያ ትሰርሕ ጓል ኣንስተይቲ ለባም ክንብላ ንኽእል። ጽባቐ ብዘጓንፈና ነገራት ወይ ብዝኾነ ነገር ዝጠፍእ እዩ። ዕድመ እውን ዝጽባቐ ይህስስ እዩ። ናይ ጓል ኣንስተይቲ ወርቅታት ዝበሃሉ ዕድመ ኣለዉ። ከም ዕንበባ ትዕንብበሉ፣ እትጽብቐሉ፣ እትዕንብበሉ እዋናት ኣለዉ። ስለዚ እዞም እዋናት እታ ዓሻ ጓል ኣንስተይቲ ኩሉ ግዜ ዘለዉ ይመስላ። እቶም ወርቅታት ዕድመ ምስ ሓለፈት ግን ይጠፍኡ። ዝርያ እውን የለን። ክንዲ ዝኾነ ይኹን ኣብ ባዕላ ቃልዎ ዋላ እንተገበረት ግልጽ ኢሉ ዝርያ የለን። ንምንታይ ይመስለኩም? እቲ ምንታይሲ ግዜኣ ዘባኸነቶ ኣብ ደጋዊ ስለ ዝኾነ እዩ። ውሽጣዊ ጽባቐ እትሰርሕ ጓል ኣንስተይቲ ኣብ መንነታ እትሰርሕ ጓል ኣንስተይቲ ግን ንግዜ ትሰግር። ኩሉ ግዜ ዘመና ወይ እዋና እንዳዓበበት ትነብር ማለት እዩ። መበል ካልኣይ ናይ ዓሻ ጓል ኣንስተይቲ ጠባይ ሕፍረት ወይ ነውሪ ከም ነፃነት ትቆፅር እያ። ኣብዚ ሕጂ ሰዓት ኣብ ኩሉ ሶሻል ሚድያ ኣብ ቲክቶክ፣ ኢንስታግራም እንዕዘቦ እንሪኦ ነገር ከም ነፃነት ዝስበኸሉ ግዜ እዩ። ሕፍረት ብዝኾነ ይኹን ሽሙ ዋላ እንተፀበቕናዮ ሕፍረት ወይ ነውሪ እምበር ነፃነት ክኸውን ኣይኽእልን። ጓል ኣንስተይቲ ኣካላታ ኸፋፊታት ስለ ዝኸደት ነፃነት ድዩስ ወይስ ነውሪ? ብኡ ኣቢላ እትረኽቦ ክብሪ ድዩ ወይስ ኣቓልቦ? እዚ ምፍላይ ዘይከኣለት ጓል ኣንስተይቲ ዓሻ ጓል ኣንስተይቲ ንብላ እዩ። ዘለዋ ጽባቐ ውፅያ፣ ዘለዋ ክብረ ውፅያ ናብ ሜዳ ወይ ናብ ኣደባባይ ውፅያ ኣስጢሓ እትረኽቦ ኣቓልቦ ነፃነት ከም ዝኣወጀት እናተሰማዓት ትነብር። ለባም ጓል ኣንስተይቲ ግና ከምዚ ኣይኮነትን፣ ከምዚ ኣይትገብርን። ነውርን ሕፍረትን ነፃነትን ፈሊኻ ምፍላጥ ኣገዳሲ እዩ። ስዲ ምዃኑ ናብ ሓፋሽ ናብ ኣደባባይ ወፅያ ከም ድለያ ብምዝራብ ከም ዝደለየቶ ስለዝተኸደነት ናይ ባዕላ ስራሕ ናይ ባዕላ ዝኾነ ነገር ገይረ ኢላ ከም ዝደለየቶ እናኾነት ትገልጽ ጓል ኣንስተይቲ ነውርን ነፃነትን ፈሊያ ዘይትፈልጥ ጓል ኣንስተይቲ እያ። ስለዚ እዛ ጓል ኣንስተይቲ ዓሻ ጓል ኣንስተይቲ ንብላ ማለት እዩ። ሳልሳይ ናይ ዓሻ ጓል ኣንስተይቲ ጠባይ ዋጋኣ ብላይክን ብፈለወርን ትልክዕ። ዓሻ ጓል ኣንስተይቲ ዋጋኣ ብልክዕ ዘይተረድእት እያ። እንታይ ከም ትደሊ ፈሊያ ኣይትፈልጥን። ስለዚ እትረኽቦም ላይክን ፈለወርን ንኣካላታ ንጽባቐ እምበር ንዓዓ ከም ዝኾነ ኣይተረድአን። ንግዜያዊ ደጋዊ ጽባቐ ብዙሕ ላይክ ብዙሕ ፈለወር ኣኪባ እያ። ነዚ ከዓ ናይ ዋጋኣ ግምት ገይራ ተቐምጦ። ህይወት ብላይክን ብፈለወርን ዝምራሕ ኣይኮነን። እዚ ልቢ ክንብሎ ይግባአና። ምናልባት ናይ ኣታዊ ፍልፍል ክኸውን ይኽእል፣ ግና ናይ ሰላም ፍልፍል ክኸውን ኣይኽእልን። ስለዚ ዓሻ ጓል ኣንስተይቲ ዋጋኣ ብላይክን ብፈለወርን ዋጋኣ ትግምት። እዚ ሳልሳይ ናይ ዓሻ ጓል ኣንስተይቲ ጠባይ እዩ። ራብዓይ ካብ ብልሒ ንላዕሊ ንስምዒታ እያ ቀዳምነት እትህቦ። ኩሉ ግዜ ኣብ ጭቕጭቕ ኣብ ጎይቋ ይኹን ኣብ ዘጋጥማ ፈተና ስምዒታዊ ትኸውን እምበር ነቲ ነገር ብብልሓት ወይ ብጥበብ ኣይትዕዘብን። ስለዝኾነ ከዓ እቶም ነገራት ኩሎም ናብ ዘይከውን ነገራት የምርሑ። ምስ ስድራ ቤታ ትበኣስ፣ ሓዳራ ትፈትሕ፣
ካልኦት ብዙሓት ነገራት ስምዒታ ኮይና ትውስን ንዓኣ እዞም ነገራት ናፃነት እናመስሏ ክኸውን ይኽእል እዩ ይኹን ዳ እምበር እዚኦም ናፃነት ኣይኮኑን እዚ ናይ ጥበብ ወይ ናይ ብልሓት ምንኣስ እምበር እታ ለባም ጓል ኣንስተይቲ ግና ከምዚ ኣይኮነትን ገዛኣ ብትዕግስትን ብምስትዋዕልን ትመርሕ ሓምሻይ ናይ መወዳእታን ናይ ዓሻ ጓል ኣንስተይቲ ጠባይ ክብሪ ዘይኮነስ ኣቓልቦ ወይ ትኹረት እያ ትደሊ ክብሪ ዘይኮነስ ኣቓልቦ ወይ ትኹረት እያ ትደሊ ማለት ብመጀመርታ ኣብ ክብርን ኣቓልቦን ዘሎ ሰፊሕ ፍልሊ ክንፈልጦ ይግባአና ሽዑ ኣቓልቦ ንምርካብ እቲ ብጣዕሚ ዝቐለለን ዝፍኾሰን እዩ ምስላ ዝተገለለፀትሉ ስእልን ቪድዮታትን ኣብ ሶሻል ሚድያ ምስ ትዝርግሕ ኣቓልቦ ትረክብ ግና ንሳ ክብሪ ዝረኸበት ይመስላ ግናኸ እዚ ካብ ክብሪ ፈፂሙ ዝተፈለየ እዩ ኣቓልቦ ንምርካብ ውሑዳት ተዋስኦ ምስራሕ ይኣኽላ ጓል ኣንስተይቲ ብምዃና ምኽንያት ናይ ፅባቐ መርኣያ ብምዃና ምኽንያት ኩሎም ኣቓልቦታት ናብኣ ይተኣኻኸቡ ንጓል ኣንስተይቲ ኣቓልቦ ንምርካብ ኣይከብድን ግናኸ ኣቓልቦ ካብ ክብሪ ኣይበልፅን ናይ ጓል ኣንስተይቲ ክብሪ ዝርከብ ኣብ ኣድነት ውሽጢ ኣብ ጓል ኣንስተይቲ ውሽጢ ኣብ ሓፍቲ ውሽጢ ኣብ ካልኦትን እዩ ስለዚ ኣብ ኣድነት ኣብ ሓፍቲ ኣብ ጓል ኣንስተይቲ ብልክዕ መንነታ እናረስዐት ኣቓልቦ እናኣኻኸበት ዕድሚኣ ተጥፍእ ጓል ኣንስተይቲ ዓሻ ጓል ኣንስተይቲ ንብላ እዛ ጓል ኣንስተይቲ ውድቀታ ኣብ ቀረባ እዋን እዩ ውሑዳት እዋናት ትዕንብብ ግናኸ ሽዑ ንሽዑ ትሃስስ ኣብ ሂወታ ከዓ እናተጣዕሰት ትነብር እቲ ምኽንያት ከዓ ናይ ነብሳ ፃውዒት ናይ ሂወታ ልክዕ ዕላማ ስለ ዘይነበረት እዩ ቀኒለይ